ተኸፊቱ ናይ ሰማይ ዝርኢ እዩ። ስለዚ ክርስትያን ኩሉ ግዜ ሰማያዊ የዒንቱ ክኽፈት ኣለዎ። ሰማያዊ ናብራ ክነብር ክኽእል ኣለዎ። ዝጠዓመ ናብራ ኣብ ሰማይ እዩ ዘሎ። ዝጠዓመ ህይወት ኣብ ሰማይ እዩ ዘሎ። ሕቶ መልሲ ናትካ ኣብ ሰማይ እዩ ዘሎ። ኣነ እስከ በል፣ ሰማያዊ እየ እስከ በል። ስልጣን ሓይሊ ብምሉእ ኣብ ሰማይ እዩ ዘሎ። እስኻ ሰማያዊ ተኾንካ በዓል ስልጣን ኢኻ ማለት እዩ። ኣብ ምድሪ ዘሎ ንዓኻ ክገዝአካ ፈጺሙ እግዚኣብሔር ኣይገድፍን። ትፈልጥ ኣለኻ ሎማዓንቲ ገለ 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 ኩሊት ሓድሽ ግጠም እዩ ሎማዓንቲ። እንታይ ብለሎ እግዚኣብሔር ነረከ ኣሜን። ዝተቐበ ቅብኣት ሎማዓንቲ፣ ዝተቐበ ጸጋ፣ ዝተቐበ ጻውዒት ሎማዓንቲ ክለዓል ከሎ ሪኣ ኣሎ ኣሜን። ኣምላኽ ምስክረይ፣ እስኻ ናይ ሰማይ ሰብ ኢኻ። ማንም ሓይሊ ሎማዓንቲ ኣይዓጽዎን ናትካ ነገር። ሶ ኤልሳዕ ሓደ ነገር ንርድኦ፣ እንታይ ርድኦ? ኣብ ሰማይ ሓይሊ ከም ዘሎ፣ ሰማያዊ ናብራ ከም ዝነብር፣ ዝመጸ ምጻእ ሓይሊ ኢካቶያ፣ ዝመጸ ምጻእ ብርትዐ ብዘይገድስ ሰማያዊ ነገር እዩ ዝርኢ። ገለስ ብናይ ኣምላኽ ሰባት ዝገብርዎ ተኣምራት ትግረም ኢኻ። ብትምህርቶም ትግረም፣ በዛርቦም ትግረም፣ ብገለ እቲ ለውጢ እኮ ሰማያውያን ስለ ዝኾኑ እዮም። ካልእ ለውጢ ኣይኮነን። ስለዚ ሎማዓንቲ ሰብ ብኣኻ ክግረም ይብለካ ኣለኹ። ንምንታይ? ናብቲ ሰማያዊ ዝኾነ ክብሪ ሎማዓንቲ ምእታው ክኾነልካ እዩ።